ዳዩ እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝውሃብ ከይህበካ ክህብ እምበር ኣይትወድን ኢኻ ብምንታይ ክገልጾም ትውዕለትካ እንሆ ይዝምር ኣብ ቅድሜኻ እንታይ ክገልጾ ትውዕለትካ እንሆ ይዝምር ኣብ ቅድሜኻ ምሳኻ ምሳኻ ምንባር ሕሾኒ ጎይታዬ ኣብ ቤትካ ፈውስ ኣለዎም ህይወት ኣለዎም በረኸት ኣለዎም ምጽናዕ ኣለዎ ፈውስ ኣለዎም ህይወት ኣለዎ በረኸት ኣለዎ ምጽናዕ ኣለዎም ፈውስ ኣለዎ ህይወት ኣለዎም በረኸት ኣለዎ ምጽናዕ ኣለዎ ምሳኻ ምንባር ሕሾኒ ጎይታዬ ኣብ ቤትካ ፈውስ ኣለዎም ህይወት ኣለዎም በረኸት ኣለዎም ምጽናዕ ኣለዎ ፈውስ ኣለዎም ህይወት ኣለዎም በረኸት ኣለዎ ምጽናዕ ኣለዎም ፈውስ ኣለዎ ህይወት ኣለዎም በረኸት ኣለዎም ምጽናዕ ኣለዎ ምሳኻ ምንባር ሕሾኒ ጎይታዬ ኣብ ቤትካ ፈውስ ኣለዎም ህይወት ኣለዎ በረኸት ኣለዎም ምጽናዕ ኣለዎ ፈውስ ኣለዎም ህይወት ኣለዎም በረኸት ኣለዎም ምጽናዕ ኣለዎም ፈውስ ኣለዎም ህይወት ኣለዎም በረኸት ኣለዎ ምጽናዕ ኣለዎም ኣብ በወልድ ተስፋ ምግባር ስናዩ ኩል ነገር ናይ ኮንትነት ኮንቱ እዩ እግዚአብሔር ግና መጸናንዕ እዩ እግዚአብሔር ግና መጸናንዕ እዩ ኣብ በወልድ ተስፋ ምግባር ስናዩ ኩል ነገር ናይ ኮንትነት ኮንቱ እዩ እግዚአብሔር ግና መጸናንዕ እዩ እግዚአብሔር ግና መጸናንዕ እዩ ምሳኻ ምንባር ሕሾኒ ጎይታዬ ኣብ ቤትካ ፈውስ ኣለዎም ህይወት ኣለዎ በረኸት ኣለዎ ምጽናዕ ኣለዎም ፈውስ ኣለዎ ህይወት ኣለዎ በረኸት ኣለዎም ምጽናዕ ኣለዎ